መራሒና። ሰላም ዝኸበርኩም ተኸታተልቲ ራሔና ቲቪ፣ ኣብ ዘለኹምዎ ሰላም ክትህልዉ እንዳተመነና፣ ንሎሚ እምበኣር ድኽነት ዘይዓግቶ ፍሽኽታ ዘርእስታ ሓጻር ልበወለድ ዛንታ ሒዝናልኩም ቀሪብና ኣለና። ክትከታተሉና ብኽብሪ እናዓደምና፣ ንሎሚ እምበኣር ቀዳማይ ክፋል ናባኹም ነብላ። ጸሓፍን ተራኽን ከሊፋ ሳልሕ ከሊል። ከተማ መንደፈራ ብዘለዋ ማእከላይ ኩነታት ኣየርን ታሪኻዊ ድሕረ ባይታን፣ ከምኡ እውን ፍሕሽዋትን ተቐበልቲ ጋሻ ብዝኾኑ ምቕሉላት ነበርታ እትልለ፣ ሓንቲ ካብ ዓበይቲ ከተማታት ሃገርናን ርእሰ ከተማ ዞባ ደቡብን እያ። ነበርቲ እዛ ምጭውቲ ከተማ መብዛሕትኦም ብንግዲ ይናበሩ። ብርሃነ ምስ ኣዲኡ ወይዘሮ ርግበን ምንኣስ ሓፍቱ ራህዋን ኣብዛ ከተማ እዩ ዝቕመጥ። ብርሃነ ኣቦኡ ወዲ 14 ዓመት እንከሎ ብሕማም ምኽንያት ካብዛ ዓለም ብሞት ተፈልዮ። ኣብቲ ግዜ እቲ ኣዲኡ ነፍሰ ጾር ብምንባራ ንብርሃነ ዝኸበደ ጾር ፈጠረሉ። ማለት ዝኾነ ይኹን ዝሕግዝ ዘመድ ይኹን ቤተሰብ ዘይነበሮ ብምዃኑ እዩ። ብዘይብኡ እውን ወይዘሮ ርግበ ተስፋኣ ኣብቲ እንኮ ወዳ ብርሃነ ነበረ። ብርሃነ እውን ኣይሓመቐን። ገና ብንእስነቱ ኣትሒዙ ሓላፍነት ስድራ ክስከም ዝብል ኒሕ ስለ ዝነበሮ፣ ኣብ ዝኾነ ዓይነት ስራሕ እንዳሰርሐ ነታ ነፍሰ ጾር ዝነበረት ኣዲኡ ክሳብ ዕለተ ሕርሳ ብግቡእ ተኸናኸና። መዓልቲ ሕርሳ ኣኺሉ ወይዘሮ ርግበ እግሪ እግሪ ሞት በዓል ቤታ ጓል ተገላገለት። ንመጻኢ ደቃን ህይወታን ክትብል ድማ ጽቡቕ ፋል ንኽትኮነላ ብምምናይ ራህዋ ዝብል ስም ኣውጸትላ። ድሕሪ ሕርሳ ደቃ ብዘይ ኣቦ ምዕባይ ከይከብዶም ብምባል ስራሕ ቀለማት ጀመረት። ማለት ገዛ ገዛ እንዳኸድካ ምቑናን ጨጉሪ፣ ጽርየት፣ ከምኡ እውን ዝተፈላለዩ ሕጽቦ ናይ ክዳውንቲ። ሓደ መዓልቲ ኣብ ዓወት ደቃ ክትስዕስዕ ምዃና ኣሚና ንኸርፋሕ ናብራ ድኽነት ምቅላሱ ቀጸለት። ብድሆታት ህይወት ኣብ ርእሳ እንዳንጸላለዉ ድማ ንምንባር ህይላ ጀመረቶ። ደቃ ደቂ ሰበይቲ ተባሂሎም ንኸይዓብዩ እውን ኣዝያ ኣዝያ ብርቱዕ ዝኾነ ጥንቃቐ ዝተሓወሶ ኣተዓባብያ ክተዕብዮም ወሰነት። ብፍላይ ከኣ በኽሪ ወዳ ብርሃነ። ብርሃነ ወዳ እንተነፊዑ፣ ራህዋ ጓላ እውን ኣብ ኣሰሩ ከም ትሕዝ ስለ ትፈልጥ፣ ዝያዳ ኣድህቦኣ ኣብ ብርሃነ እዩ ዝነበረ። ብርሃነ ወዳ እውን ኣይሓመቐን። ነታ ብጻዕርን ተስፋን ንዕኡን ንሓፍቱን ከተዕቢ ሓኾት ትብል ዝነበረት ለዋህ ወላዲቱ ብጻዕሪ ይሕግዛ ነበረ። ራህዋ ሓፍቱ ጎቢዛ ድሮ ጓል 6 ዓመት ኣብ ዝኣኸለትሉ፣ ብርሃነ እውን ወዲ 20 ዓመት ኮይኑ፣ ሌለይ መንሰይ ኮይኑ፣ ቁመቱ ተፈታዊ፣ መልክዑ እውን ድኽነት ዘይሃሰሶ ድሙቕ ፍሽኽታ ዝውንን ኣዝዩ ምልኩዕ ወዲ ኮይኑ ነበረ። ድሮ 11 ክፍሊ ዛዚሙ ንሳዋ ዝኸደሉ እዋን እውን ኣኺሉ እዩ ነበረ። እዋኑ ዕለት 18 ወርሒ 5 2008 እዩ። ጸሓይ ዕለታዊ ንጥፈታታ ዛዚማ ናብ ሰፈራ ኣተወት። ወቕቲ ክራማት ከምኡውን ቅንያት መዓልቲ ናጽነት ምንባሩ ተሓዊስዎ፣ ከተማ መንደፈራ ስልምቲ መርዓት መሲላ ነቲ ዕለት ብዘንጸባርቑ ዝተፈላለዩ ዓይነት ስልማት ኣጊጻ ነበረት። በቃ ኩሎም ተምሃሮ 11 ክፍሊ ትምህርቶም ዛዚሞም ብምንባሮምን ፈተነታቶም ኣጻፊፎምን ነታ ተሪፋቶም ዝነበረት ናይ ምድላው ዕረፍቲ ወርሒ ብዝግባእ ከስተማቕርዋ ብምባል ዝተፈላለዩ ናይ ፈንጠዝያን ሆይሆይታን ምዝንጋዕ መደባት የሰላስሉ ነበሩ። ኩሎም እቶም ተምሃሮ በብክላሶም ተጎጃጂሎም ንዙርይኦም ዝገልጽ ሓደ ዓይነት ሕብሪ ዘለዎ ማልያ ለቢሶም ምሸት ምሸት ብሓደ ኣብ ጎደናታት ይስዕስዑን ይዘናግዑን። ብጀካ እቲ ውጹዕ ብርሃነ። ብርሃነ ከምቲ ኩሉ ግዜ ጎኒ ጎኒ ስርሑ ክረምቲ መጸ ዝሰርሖ ስራሕ ማለት ምሽቃጥ በለስ፣ ሕጂ እውን ክሳብ መወዳእታ ኣውቶቡስ መጺኣ ንሳዋ ዝብገሰላ መዓልቲ ንጫውጫውታን ዳንኬራን ከምኡውን ንምዝንጋዕ ብጾቱን ከም ዘይናቱ ርእዩ ውራይ ሸቐጡ ይገብር ነበረ። ወይዘሮ ርግበ ወዳ ካብ መሳትኡ ከይተርፍ ብምባል ክዘናጋዕን ምስኦም ከማስይን ብምባል ቀጻሊ ትዛረቦ እኳ እንተኾነት፣ ንሱ ግን ኣበደን ብምባል ድራር ዕለቱ ካብ ምሽቃጥ በለስ ክእክብ ብምዃኑ ውራይ ሸቐጡ ይገብር ነበረ። እቲ ዝሸጠሉ ቦታ ኣብ ማእከል ከተማ ብምንባሩ፣ ምሉእ መዓልቲ ክሽቅጥ ውዒሉ መሬት ምስይ ምስ በለሉ፣ ንገዝኡ ብምኻድ ሕሳቡ ነዲኡ ብምርካብ ቁሩብ የዕሪፉ፣ እንደገና ኸኣ ድራሩ በሊዑ ኣብ ናይ ለይቲ ዝሰርሓሉ እንዳ ባኒ ይሓድር። ደቂ ክላሱ ንብርሃነ፣ ብዛዕባ ብርሃነ ምስኦም ብዘይምህላዉ ብዙሕ ይሓስቡ እዮም። ምስኦም ተጸንቢሩ ነዛ ናይ መወዳእታ ወርሒ ከሕልፋ ብዘይምኽኣሉ ኣመና ይድንግጹሉ። ኪኖ ድንጋጸ ዝሓልፍ ዝኾነ ነገር ግን ኣይገበሩሉን። እዛ መዓልቲ ግን ብርሃነ ዘይከም ቀደም እቲ መኽሰባቱ ኣኻኺቡ ብብዝሒ ዝገዝኦ በለሱ ቀልጢፉ ክሽየጠሉ ብዘይምኽኣሉ መሬት ኣዝዩ መሰዮ። ዝገብሮ ጠፊእዎ ዓቕሉ ኣጻበበ። ግን ብተስፋ ሃንቀው ኢሉ ገለ ዝገዝኣሉ ሰብ እንተመጸ ብሃንቀውታ ይጽበ። ጽርግያታት ከተማ መንደፈራ ብብዙሓት መንእሰያት ተኸቢቡ ናብዝን ናብትን ብዝብሉ መንእሰያት እኳ እንተደመቐ፣ ናብ ብርሃነ ገጹ ጥውሕ ኢሉ ግን በለስ ዝገዝእ ሰብ ግን ወይከ ኣይተረኽበን። ብርሃነ ትጽቢቱ ቀጸለ። ወዮ በለስ ምሻጥ ኣበየ። መሬት እንዳመሰየ ብዝኸደ ኸኣ ኣዲኡ ወይዘሮ ርግበ ደሃይ ወዳ ክትገብር ብምባል ንራህዋ ሒዛታ ምስ መጸት፣ ብርሃነ በለሱ ምሻጥ ኣብይዎ ኣብ ኣይሂ ቀዝሒ ክረምቲ ብቁሪ ከንቀጥቅጥ ረኣየቶ። ወይዘሮ ርግበ ኣብ ገጽ ብርሃነ ናይ ሕንቕናቕ ንብዓት ምስ ረኣየት፣ ንኽልቲኦም ደቃ ሓቒፋ ኣዒንታ ንብዓት እንዳቋጸረ፣ ብርሃነ ወደይ፣ ንዓ ኺድ ዝወደይ፣ ንዓ ኺድ ስራሕካ። ኣነን ራህዋ ሓፍትኻን ከነማስየሉ ኢና እዚ በለስ። ንዓ ኺድ ዝወደይ ስራሕካ፣ ሰዓት ከይኣኽለካ፣ በለቶ። ንሱ ኸኣ ነቲ ማዳ ዝሰዓሮ ገጽ ወላዲቱ እንዳጠመተ፣ ማማ፣ በቃ ሕራይ ተኽኢልኪ ንራህዋ ቁሩብ በለስ ሂብኪ፣ ቁሩብ ዘወርወር ትብል ኣብ ሸሓነ ሃብያ። ካብዚ ከባቢ ግን ከይትርሕቕ። ኣይተምስያ ኢኽን። ብዝተረፈ እቲ በለስ ሒዝክንኦ ንገዛ ተመለሳ፣ ብምባል ናብቲ ደንጒይዎ ዝነበረ ናይ ለይታዊ ስርሑን ማለት እንዳ ፎርኖ ኣበለ። ወይዘሮ ርግበ ንራህዋ ጓላ ካብቲ ብዙሕ በለስ ዕሩቕ ዓቕማ ንእሽተይ ህያው ሸሓነ ብምሃብ ክትሽቅጥ ሰደደታ። ቀልጢፍኪ ተመለሲ እዛ ጓለይ፣ ኣይተርሕቒ ኢኺ ብምባል እውን ሰደደታ። ራህዋ በቲ ንእስነት ዘሰነዮ ፍሽኽታኣ ኣዲኣ ክትሽቅጥ ምስ ኣፍቀደትላ ተሓጒሳ ተበገሰት። በለስ ኣሎ በለስ፣ በለስ ኣሎ በለስ፣ በለስ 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 ብምባል ኣብቲ ከባቢ ዘወር እንዳበለት ስርሓ ጀመረት። ደጋጊማ ድማ በቲ ህፃናዊ ላህጃኣ በለስ ኣሎ በለስ፣ በለስ ኣሎ በለስ ብምባል ኮለል ምባል ጀመረቶ። ብርሃነ ተብተብ እንዳበለ ዝኸዶ ስርሑ ድሮ እንዳ ፎርኖ በጺሑስ ክዳውንቲ መሳርሒ ፎርኖ ለቢሱ ምስቶም መሳርሕቱ ክሳብ ፎርኖ ትረስን የዕልል ነበረ። ኣብ መንጎ ዕላል ድማ ዓምኡ ኣቶ ዓወት ብዓውታ ስሙ ብምጽዋዕ ተዳህዩ። ብርሃነ ኦሮማይ ደንጉየ ኢሉ ክዛረበኒ ዶ ይኸውን ብምባል ሓሳባት ኣብ ኣእምሮኡ እንዳሰላሰለ፣ መርሓባ ዓምና ኢሉ ናብ ዓምኡ ኣላገሰ። ዘይከም ትጽቢቱ ግን ኣቶ ዓወት ዋና እቲ እንዳ ፎርኖ፣ ብርሃነ ጅግና፣ ሰብኣይ ሰብኡት፣ ሳዋ ክትከይድ ምዃንካ ሕጂ ፈሊጠ። ግዳ ኣቐዲምካ ክትነግረኒ ነይሩካ። ሕጂ ኸኣ እዘን ተሪፈናኻ ዘለዋ ሰሙናት የዕርፈለን፣ ተዘናግዓለን ዝወደይ ኢሉ ገና ወርሑ ከይኣኸለ ደሞዝ ሂቡ ኣፋነዎ። ብርሃነ በቲ ፍጻሜ ኣዝዩ ተገሪሙ ኣመስጊኑ ናብታ ኣብ ቁሪ ኣስሓይታ በለስ ክትሽቅጥ ዝገደፋ ኣዲኡ ወላዲቱ ተበገሰ። ኣብ ስርሑ ኣዝዩ ትጉህን ቅኑዕን ብምዃኑ ኩሎም መሳርሕቱ እዮም ዝፈትውዎ። ብፍላይ ድማ ዓምኡ ካብቶም ኣዝዩ ዝሕበነሎም ሰራሕተኛታቱ ምዃኑ ዝኣምን። ዓምኡ ኣቶ ዓወት ንብርሃነ ኩሉ ግዜ እዩ በይኑ ፈልዩ ዝዛረቦ። ንህይወት ብኸመይ ከም ትስዕራ ዝፈልጥ በዓል ንጹር ራኢ ምዃኑን ኩሉ ግዜ ድማ ኣዝዩ ዕዉት ክኸውን ምዃኑ እዩ ዝሕብሮ። ኣብዚ ናይ 11 ክፍሊ ተምሃሮ ዝዘናግዑሉ ዘለዉ እዋን ንሱ ተጊሁ ክሰርሕ ምስ ረኣዮ ድማ ኣዝዩ ደንገጸሉ። ብዘለዎ ሓቦን ትብዓትን ተደኒቑ ድማ ምስ ነብሱ ተዘራሪቡ፣ በቃ ዕረፍቲ ክህቦን ነቲ ዝሰርሓሉ ኣታዊታቱ ኩሉ ከረክቦን ምስ ነብሱ ተረዳድአ። ነዚ ሓሳባ እዚ ንምዝዛም ድማ ንብርሃነ ጸዊዑ መቑሽሹን ደሞዙን ሂቡ ዘፋነዎ። ብርሃነ እውን ተመሳጊኑ ኣመስጊኑን ነታ ንዓመታት ዝሰርሓላ ፎርኖ ሕቖኡ ሂብዋ ንገዝኡ ተበገሰ። ኣብ ገዛ ክዳውንቱ ቀያይሩ ድማ ናብቲ ኣብ ቁሪ ዝገደፋ ወይዘሮ ርግበ ተበገሰ። ኣብኡ ምስ በጽሐ፣ ብርሃነ ኣዲኡ ብብዙሕ ተምሃሮ ተኸቢባ ምስ ረኣየ፣ ካብ ልቡ ሰንቢዱ፣ ኣእምሮኡ እውን ብቐጥታ ሕማቕ ሓሳባት ተመላለሶ። እታ ድሕሪ ሞት ኣቦኡ ወላዲኡ ደኺመ ከይበለት ንዕኡ ንምንኣስ ሓፍቱ ራህዋን ኣብ ዝብጻሕ ንምብጻሕ ኣንጻር ናብራ ከርተት እንዳበለት ፋሕተርተር ኢላ ተዕብዮም ዝነበረት ኣዲኡ ገለ ነገር ከይትኾኖ ኣብ ከቢድ ፍርሒ ኣተወ። ነዚ ኩሉ ተጻዊሩ ድማ ምስታ ኣዝዩ ዝናፍቓ ኣዲኡ ንምርኻብ ገበታ ሓሳባቱ ገዲፉ ናብቶም ነዲኡ ከቢቦማ ዝነበሩ ተምሃሮ ሕውስ ብምባል፣ "ማማ! ማማ! ማማ ደሓን ዶ ኣይኮናን? ማማ ኢሂ እንታይ ኮንኪ?" እናበለ ንኹላቶም ተምሃሮ እንዳደፍአ ናብ ኣዲኡ ቀረበ። ንሻቕሎቱ ሰማይ ዝሰቅል ግን ዘይምህላው ንእሽተይ ሓፍቱ ራህዋ ነበረት። ራህዋ ሓፍቱ ኣብቲ ከባቢኡ ኣይነበረትን። ነገር ግን ከምቲ ዝፈርሖ ዘይኮነስ፣ ኣዲኡ ምስቶም ነቲ በለስ ብጅምላ ዝገዝኡላ ተምሃሮ እንዳኣዕለለትን እንዳሰሓቐትን ካራን በለስን ኣወሃሂዳ ክትቀርፈሎም፣ እቶም ተምሃሮ ኸኣ፣ "እዚኣ ንዓይ፣ እዚኣ ንዓይ፣ ማማ፣ እዚኣ ንዓይ ቅረፍለይ" እንዳበሉ ነቲ ምቁር ሸዊት ሓጋይ ግርማ ክረምቲ ዝኾነ ምቁር በለስ ክመናጠሉሉ ብዝረኣየ ንእለቱ ኡፍ ብምባል ብፍሽኽታ ገጹ ክኹላዕ ጀመረ። ትጽቢታቱ ኣንጻርቲ ክሓስቦ ዝጸንሐ ብምዃኑ። እቲ ዘገርም ከኣ፣ እቶም ተምሃሮ ክዘናግዑ ዘምሰዩ ደቂ ክላሱ ወይ ከኣ መማህርቲ ብርሃነ ምንባሮም እዩ። ድምጺ ሰሚዖም ኩሎም ግልጽ ግልጽ ብዝበሉ ከኣ፣ እቲ በርቃውን ንፉዕ ከምኡውን ኣዝዩ ጻዕራም ወዲ ክላሶም ብርሃነ ምዃኑ ምስ ረኣዩ፣ ኩላቶም፣ "ወ ብርሂን፣ ብርሂን፣ ብርሃነ፣ ከመይ፣ ደሓን ዶ?" እንዳበሉ ጫውጫውታ ሓዊሶም፣ ሓደ ብሓደ ኩላቶም ሓቒፎም ሰዓምዎ። ዝግባእ ሰላምታ ምስ ለገሱ ኸኣ፣ "እዋእ፣ ማማኻ ድያ ደኣ?" በልዎ። ንሱ እውን ኣይሓመቐን፣ ምስ ኣዲኡ ኣላለዮም። ኣዲኡ ምምጻእ ብርሃነ ወዳ ብዝረኣየት ሰንቢዳ፣ "እሄ ብርሂን ወደይ፣ ኣሻብካ ደኣ መጺኻ፣ ደሓን ዲኻ?" በለቶ። ንሱ ኸኣ፣ "ኣይ፣ ደሓን እየ ማማ፣ ምሸት ከዕልለኪ እየ ገዛ ምስ ከድና" ኢሉ፣ ጉዳይ ምቕራፍ በለስ ካብ ኣዲኡ ካራ ሒዙ ተቐባበሎ። እታ ንእሽተይ ክንሳ ኣብ ክንዲ ማሚቖ ኣብ ሕቑፎ ኣዲኣ ንእስነታ ተስተማቕሮ፣ በንጻሩ ናብ ስድራ ድኽነትን ገዛን ኣገዲድዋ፣ ደድሕሪ ዓቢ ሓዋ ብርሃነን ኣዲኣ ወይዘሮ ርግበን እንዳኸደት፣ ንንፋስን ቁርን ብዓቢኡ ኸኣ ንዝነበረ ቀዝሒ ማዕረ ማዕሪኦም ትሕመሎ ዝነበረት ራህዋ፣ ነቲ ኣዲኣ ዝሃበታ 20 ዝኾና በለስ ካብቲ መሸጢ ከባቢ ከይረሓቐት፣ "በለስ ኣሎ በለስ" እናበለት ምዛራ ቀጸለት። ንድምጺ እዛ ህጻን ግን ዝግደሰሉ ሰብ ኣይነበረን። ገለ ሸለል እንክብልዋ፣ ገለ ኸኣ ረሪኦማ ይሓልፉ። ምስኪነይቲ ህጻን ከኣ፣ "በለስ ኣሎ በለስ" እናበለት ብሕርቃን ጎረሮኣ ተለኺቱ ትቕጽል። ግንከ ወይከ ዝገዝእ ሰብ የለን። ኣብ ከምዚ ኣጋጣሚ እምበኣር፣ ኣብ ኣፍ ደገ ባር ተጸጊዑ ዝጸንሐ ሓደ ዝኣረገ ከልቢ ረኣየት። ትርኢቱ ዘፍርሕ ብምንባሩ፣ ምስ ረኣየቶ ብፍርሒ ተሓቒና፣ ዓይና ናብኡ ጌራ መገዳ ክትቅጽል ምስ በለት እምበኣር፣ ሃንደበት ተዓንቂፋ ናብ ጭቃ ዝነበረቶ ማይ ኣተወት። ወየን ሽጥየን ዝተባህለት በለስ ከኣ ብምሉአን ኣብኡ ተጨፋለቓ። ስንባዲኣ ብዘስዓቦ ውጫጨ ከኣ ሓንቲ ኣደ ካብ ርሑቕ መጺአን ተሰኣኣ እሞ፣ ኩሉ ክዳውንታ ጭቃ ተጸይቑ ኣብ ሓደ ጸግዒ ኮፍ ኣቢለንኣ ከዳ። ንሳ ድማ ምብካይ ጀመረት። ብርሃነ ሓደ ድሕሪ ሓደ ንኹሎም በለስ እናቐረፈ ንኹሎም ክዕድሎም ድሕሪ ምጽናሕ፣ እቲ ከይሓድር ዝፈርሖ በለስ ብምልኡ ወደኦ። ጉዳይ ሕሳቡ ተቐቢሉ ኸኣ ምስቶም ደቂ ክላሱ ተመሳጊኑ ቻው ቻው ተባሂሎም እቶም ተምሃሮ ብእኩብ ተበገሱ። ብጀካ ሓንቲ ጽብቕቲ ማእከላይ ቁመት እትውንን ኣከዳድናኣ ኣዝዩ ብሉጽ፣ ኮታስ እቲ ንደቂ ኣንስትዮ ዝተዋህበ ጽባቐ እትውንን ጓል፣ ፌሩዝ ዝስማ ጓል ክላሶም እያ። ንሱን ኣዲኡን ከኣ ውራይ ምጥርናፍ መሳርሒኦም ክገብሩ ምስ ጀመሩ፣ ምኻድ ደቂ ክላሳ እቶም ተምሃሮ ክትጽበ ዝጸንሐት ፌሩዝ መማህርቶም ቀስ ኢላ ብትሑት ድምጺ፣ "ብርሂን! ብርሂነይ!" ብምባል ጸውዓቶ። ኣብ ኢዱ ንዝኣተዎ ብብዝሒ እሾኽ በለስ ኣቐንዚዎ ዝነበረ ብርሃነ ንድሕሪት ግልጽ ምስ በለ፣ ፌሩዝ ጓል ክላሶም ነበረት። "ኢሂ ፌሩዛ፣ እንታይ ደኣ በለስ እኮ ተወዲኡ እዩ፣ ጀምዓ ኸኣ ገዲፎም ከይዶም" ምስ በላ፣ ንሳ ግን ፍሽኽ እንዳበለት፣ "ደሓን፣ ክረኽበካ ስለ ዝደለኹ እየ ብርሂነይ" ብምባል፣ መጀመርታ ኣጥቢቓ ብዛዕባ ስራሕን ምድላዋት ናይ ሳዋን ሓተተቶ። ንሱ ኸኣ ብዝከኣሎ መገዲ ይዳሎ ምህላዉ ሓበራ። ኣብ መንጎ ዕላሎም ኣዲኡ፣ "ብርሂን ወደይ፣ ንራህዋ ክደልያ እሞ ንስኻ ወዳዲእካ ጽንሓኒ" በለቶ። "እሺ ማማ" ብምባል ድማ ናብ ፌሩዝ ተመልሰ። ፌሩዝ ስርሑ ከይትሕዞ ብምባል፣ "እሞ ደሓን ሕጂ ስራሕካ ወድእ፣ እዛ ፖስታ ግን እንካ፣ ኣንቢብካ መልሲ ኣብ ዝሓጸረ ግዜ" ኢላ ምስ 200 ናቕፋ ሂባቶ ተዓዘረት። ወይዘሮ ርግበ ካብ ትሰዳ ቀልጢፋ ዘይተመልሰት ህጻን ጓላ ተሻቒላ ምድላይ ምስ ጀመረት፣ ካብቲ ከባቢ ርሑቕ ከይከደት ራህዋ ጓላ ኣብ ሓደ ጸግዒ ብቑሪ እናተሓልበት ብፍርሒ ተሓቒና ረኣየታ። ካብኡ ዝገደደ ኸኣ ኩሉ ክዳውንታ ጭቃ ተጸያይቑ፣ ገለ ክፋል ገጻ እውን ከምኡ ጭቃ ተጸይቑ ረኣየታ። በዚ ዝሰንበደት ኣዲኣ፣ "እዋይ ጓለይ" እናበለት ቀረበታ። ፍርሕን ሽቑረራን ህጻን ራህዋ ገጽ ኣዲኣ ምስ ረኣየት ዝገደደ በዝሐ። ብኣንጻሩ ኣዲኣ ካብቲ ዝነበረቶ ኣልዒላ ሕቑፍ ኣቢላ ሰዓመታ እሞ እንታይ ከም ዝኾነት ሓተተታ። ህጻን ራህዋ ድማ ከም ዝወደቐትን ኩሉ በለስ ከም ዝተጨፋለቐ ወላ ሓንቲ እውን ከም ዘይሸጠት ነገረታ። "ኣጆኺ፣ በጃ ነብስኺ እዛ ጓለይ፣ ንዕናይ ጥራይ" ኢላ ሓቒፋታ ጉዕዞኣ ጀመረት ናብቲ ብርሃነ ዝነበሮ ከባቢ። ብርሃነ ንዝተዋህበቶ ጶስጣ ደብዳቤ ብዙሕ ከይተገደሰ ኣብ ጅብኡ ገይሩ በቲ ሽዑ ምሸት ዘጋጥሞ ዘሎ ኣጋጣሚታት ተገረመ። ገና ምግራሙ ከይወደአ ኣዲኡን ሓፍቱን ብሓንሳብ ደበኽ በልኦ። ትርኢት ንእሽቶይ ሓፍቱ ሰንቢዱ ኸኣ ሕቶ ሓተታ። ራህዋ ኸኣ ከም ዝወደቐት ነገረቶ። ንሱ ድማ ትቕብል ኣቢሉ፣ "በለስ ከ ሸጥኪ ዶ?" ኢሉ ሓተታ። ህጻን ራህዋ ርእሳ እንዳነቕነቐት፣ "ኖኖ፣ ኖኖ፣ ኩሉ ተጨፋሊቑ ምስ ወደቕኩ" ኢላ መለሰትሉ። "ኣጆኺ ደሓን ራህዊተይ፣ ኩሉ ሸይጥናዮ ኢና፣ ይኣኽለና፣ ተመስገን" ብምባል ሕቑፍ ኣቢሉ ሰዓማ። ኣዲኡ ብፍቕሪ ክልተ ደቃ ሕኩስ ኢላ፣ "ንዑና በሉ እዞም ደቀይ፣ ንዑና ከይመስየና" ብምባል ንገዝኦም ተበገሱ። ኣብ ካልኣይ ክፋል ክሳብ ንራኸብ፣ ሰላም ንዓኹም። ጸሓፍን ተራኽን ከሊፋ ሳልሕ ከሊል። ራሔል።